በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወንጌል ዮሐንስ ምዕራፍ 19 ፍቅድ 28 ጸማኩ መንፈሳዊ ግጥሚ እቲ ዘይጸማ አምላክ ጸማኩ ክብል እንታይ ጸሚኡ እቲ ኩሉ ዝኽእል ማይዲዩ ሓቲቱ ጎረርኡ ዝጥልል ወይስ መሪር ሓሞት ከርሲ ዝገማጥል ወይስ መሪር ሓሞት ከርሲ ዝገማጥል ኣእላፍ መላእኽቲ ንዘመስግንዎ ናትና ምስጋና ደው ጸሚኡ ትብልዎ ጸማኩ ምባሉስ መልእኽቲ ኣለዎ እቲ ናትና ድሕነት እዩ ከምኡ ኣቢልዎ ፍሉይ ፍቕሪ እዩ ጸማኩ ኣቢልዎ ፍሉይ ፍቕሪ እዩ ጸማኩ ኣቢልዎ ነፍስና ብሓጢኣት ጠቐር ተቐይሩ ብሓሜት ብሓሶት ነፍስና ቐምሲሉ ኣይረኸበን ጐይታ ንሱ ዝዕርፈሉ ነፍስና ይጸሚኡ ልብና ነጽርየሉ ነፍስና ይጸሚኡ ልብና ነጽርየሉ ኣብ ዓለም ከብሊልና ክንዘልል ክንዕንድር ብሓጢኣት ረኺስና መንገዲ ክንቅይር ፍቓድ ኣምላኽ ገዲፍና ድሌትና ክንገብር ስጋና እናዕበና መንፈስና ክንቀብር ካብኡ ምንባር ኣቢና ኣባና ንኸይነብር ኣብኡ ምንባር ኣቢና ኣባና ንኸይነብር እቲ ናይ ሞት ኩነነ ካባና ክጠፍእ ዘጥፋእናዮ ጸጋና ንኽመልስ ዕራቑ ክወፅእ እቲ ልዑል ኣምላኽ ንድሕነት ክጸምእ ንሕና ግን በንጻሩ ንሓጢኣት ንጸምእ ናብ ኣምላኽ ገዲፍና ናብ ዓለም ንጠፍእ ናብ ኣምላኽ ገዲፍና ናብ ዓለም ንጠፍእ ኣይሕስበና እንዲኸ ናይ ጐይታና ስቕለት ንጸጋም እናኸድና ንሕፀ ምስ ሓጢኣት ኣብ ክንዲ ንሓስብ ንናይ ንስሓ ድሕነት ናብ ኣምላኽ ንመለስ ገዲፍና ንሓጢኣት ናብ ኣምላኽ ንመለስ ገዲፍና ንሓጢኣት ንዝሕነትና ክብል ዶሚዩ ዘፍሰሰ መቕደሱ ክንከውን ህይወቱ ዘይንሓፈ ንሕና ግን ውዕሎቱ ረሲዕና ነፍስና ነራኽስ ኣለና እናበልና ንመውት ብመንፈስ መመሊስና ንጸምኦ ንትእዛዛቱ ብምፍራስ መመሊስና ንጸምኦ ንትእዛዛቱ ብምፍራስ ኣይንረስዕ ብሉ ጐይታ ልክዕ ከም ዝፈርድ መሚዩ ዝፈላሊ ንስርናይ ካብ ክርዳት ንዓና ኽሕሸና ንምረጽናቱ ፍቓድ ድኻም ኣይኮነና ቤቱ ምምጻእ መጺና ጽጉኡ ንቀበል በዕልና ኣይንጥፋእ መጺና ጽጉኡ ንቀበል በዕልና ኣይንጥፋእ ካብ ሓጢኣት ኣውፂእናይ እሞ ኣይንመለስ ናብ ሓጢኣት ንዓና ይጽሚኡ ንዑ ጽምኡ ነርዊ ናይ ስጋ ገዲፍና ንሕሰብናይ ዘል ኣለማዊ ኵልና ንመለስ ንዑ ናብኡ ጽምእና ክነርዊ ህይወት ዝህበና ዘንብረና ምስ ጐይታ ብፍቕሪ ህይወት ዝህበና ዘንብረና ምስ ጐይታ ብፍቕሪ ናይ እግዚኣብሔር ምሕረት ናይ ድንግል ማርያም ኣመላድነት ናይ ኣቦታትና ጸጋን በረኸትን ምስ ኵላትና ይኹን ብሃይማኖትና ጸኒዕና ብኣቦታት መስቀል ተባሪኽና ካብ መንበሩ ዝፍልፍል ጸበል ሰቲና ናይ ዕጣኑ መእዛ ሸቲትና ብኽቡር ስጉኡ ብቕዱስ ደሙ ተሓቲምና ናይ መንግሥተ ሰማያት ወረስቲ ይግበረና ኣሜን።